ሰላም፣ ከመይ ተምስዩ ዝኸበርኩም ተዓዘብትና? ሰዓትና ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣሎና። ንሎሚ ሰሉስ 22 መስከረም ምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ሊድያ ተኽለማርያም እየ። ምክትታልኩም ክሳብ ፍጻመ መሰናድኦና ክቕጽል ብኽብሪ እናዓደምኩ፣ ብቐንዲ ኣርእስተ ዜና ፍልም። ኣብ ሆስፒታላት ዞባ ደቡብ ተዓቒቦም ዝጸንሑ ብኮቪድ-19 ዝተለኽፉ ዜጋታት ሓውዮም ነናብ ቤቶም ተፋንዮም። ተጠቃምነት ምሩጽ ዘርኢ ድንሽ ንምስፋሕ ክካየድ ዝጸንሐ ጻዕሪ ጽቡቕ ውጽኢት ይርከቦ ኣሎ። ኣብ ዞባ ጋሽ ባርካ ጥዕና ጥሪት ብምውሓስ ምህርተን ንምስሳን ይስራሕ ኣሎ። ኣብ ማሊ ሓድሽ ፕሬዚደንት መሰጋገሪ መንግስቲ ተመዚዙ። ኣብ ሱዳን ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ስግኣት ፈጢሩ። ቤላሩስን ሩስያን ምስ ፖላንድ ኣብ ዘዳውብ ከባቢታት ሓበራዊ ወተሃደራዊ ልምምድ ኣካይደን። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺብዎም ኣብ ዞባ ደቡብ ኣብ ዝርከብ ሆስፒታላት ተዓቒቦም ሕክምናዊ ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ሎሚ 22 መስከረም ነናብ ቤቶም ተፋንዮም። በዚ መሰረት ብኮሮና ቫይረስ ምልካፎም ድሕሪ ምርግጋጹ ኣብ ዝተፈላለየ ከባቢታት ሃገርና ኣብ ዝርከብ ሆስፒታላት ሕክምናዊ ክንክን ክግበረሎም ካብ ዝጸንሑ ዜጋታት ዛጊት እቶም 309 ሓውዮም ክፋንዉ እንከለዉ፣ 55 ድማ ገና ኣብ ሆስፒታላት ተዓቒቦም ይርከቡ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ምልካፎም ዝተረጋገጸ ዜጋታት 364 እዩ። ሚኒስትሪ ጥዕና፣ 22 መስከረም 2020። ሚኒስትሪ ሕርሻ ምህርቲ ድንሽ ንምድንፋዕ እቶታውነቱ ልዑል ዝኾነን ባልዕ ዝጻወርን ምሩጽ ዘርኢ ድንሽ ናብ ሓረስቶት ክዝርግሕ ጸኒሑ ኣሎ። ሳላ ዘካየዶ ጎስጓሳት ድማ ቁጽሪ ተጠቀምቲ እናወሰኸ፣ እቶታውነት ድንሽ ድማ ብኡ መጠን ክብ እናበለ ከም ዝመጸ እዩ ዝግለጽ። ካብ ህዝባዊ ርክባት ሚኒስትሪ ሕርሻ ንዝተረኽበ ትሕዝቶ ሻም ተወልደ ከቕርቦ እዩ። ሚኒስትሪ ሕርሻ ምሩጽ ዘርኢ ናብ ሓረስቶት ብምዝርጋሕ እቶታውነት ድንሽ ክብ ንምባል ኣብ ምብዛሕን ምብራኽ ኣፍልጦ ሓረስቶትን ኣተኲሩ ከካይዶ ዝጸንሐ ጻዕርታት ጽቡቕ ውጽኢት ይርከቦ ከም ዘሎ ኣፍሊጡ። ምሩጽ ዘርኢ ድንሽ ኣብ ልዕሊ እቲ እቶታውነት ዘዕቢ ምዃኑ፣ ሕማማትን ባልዓትን ናይ ምጽዋር ብቕዓት ከም ዘለዎ ዝጠቐሰ ኣብ ሃገራዊ ትካል ሕርሻዊ ምርምር ኣወሃሃዲ ምብዛሕ ምሩጽ ዘርኢ ድንሽ መንእሰይ መድሃኔ መሓሪ፣ ዝርግሐን ተጠቃምነትን ምሩጽ ዘርኢ ድንሽ እናዓበየ ይኸይድ ምህላው፣ ተጠቀምቲ ሓረስቶት ድማ ካብ ሄክታር ካብ 250 ክሳብ 350 ኩንታል ይሓፍሱ ከም ዘለዉ ገሊጹ። ዕላማና ሓረስቶት ምንጪ ዘይፍለጥ ዘርኢ ድንሽ ንኸይጥቀሙ ባዕልና ንኽንቀርብ ማለት እዩ። ከምኡ እውን ባዕልኻ እንዳተቋጸርካ ሓረስቶት እውን ኣፍሪዮምስ ንኻልእ ሓረስታይ እቲ ብቕዓቱ ዝተረጋገጸ ምሩጽ ዘርኢ ድንሽ ንኽህቡ ማለት እዩ። ብዝተኻየደ ገምጋም ካብ 250 ክሳብ 350 ኩንታል ኣብ ሄክታር ይህበና ማለት እዩ። ልዕሊኡ ዘምጽኡ ሓረስቶት ኣለዉ። ክሳብ 400 ልዕሊኡ እውን ክህቦም ዝኸኣለ ሓረስቶት ኣሎ። ኣብዚ ዓመት እዚ ንሓረስቶት ዝተዓደለን 236 ሄክታር ዝሸፈነን ልዕሊ 4013 ኩንታል ምሩጽ ዘርኢ ድንሽ ኣብ ደረጃ ምሃብ ፍረ በጺሑ ከም ዘሎ ዝሓበረ መንእሰይ መድሃኔ፣ ምብዛሕ ምሩጽ ዘርኢ ድንሽ ኣብ ግራት ሓረስቶት ብክኢላታት እናተሰነየን ግቡእ ኮለላን ቁጽጽርን ዝካየደሉ መደብ ምዃኑ ኣብሪሁ። ኣብዚ ዓመት እዚ ጥራይ ልዕሊ 4013 ኩንታል ምሩጽ ዘርኢ ድንሽ ክሳብ እዛ ሰዓት እዚኣ ተዓዲሉ ኣሎ ማለት እዩ። እዚ ኸኣ ንከባቢ 236 ሄክታር ዝሸፈነ ምሩጽ ዘርኢ ድንሽ ተዓዲሉ ኣሎ ማለት እዩ። ኣብ ዝሓለፈ ክራማት ንመግብን ዘርኢን ኢልና ተዓዲሉ ነይሩ። እዚ ኸኣ ን35 ሄክታር ዝሸፈነ ተዓዲሉ ማለት እዩ። ኣብዚ ናይዚ ሕጂ ሒዝናዮ ዘለና መደብ ከኣ ካብ መስከረም ንደሓር ዘሎ ከኣ ን71.6 ሄክታር ዝሽፍን ዘርኢ ድንሽ ተዓዲሉ ሓረስቶት ኣብ ምዝራእ ደረጃ ይርከቡ ኣለዉ ማለት እዩ። እዚ ካብ 2015 ጀሚሩ ብመገዲ ሃገራዊ ትካል ሕርሻዊ ምርምር ዝቕጽል ዘሎ መስርሕ ምብዛሕ ምሩጽ ዘርኢ ድንሽ፣ ዓመታዊ ሓደስቲ ሓረስቶት እናሓቖፈ ዝኸይድ መደብ ምዃኑ ኣቶ መድሃኔ ብተወሳኺ ገሊጹ። ንምብዛሕን ንመግብን ናብ ሓረስቶት ዝዕደል ምሩጽ ዘርኢ ድንሽ ኣብ ሃገራዊ ትካል ሕርሻዊ ምርምር ፈተነ ዝተኻየደሉን ውጽኢቱ ብምርምርን ብሓረስቶትን ዝተመስከረሉን እዩ። ምሩጽ ዘርኢ ድንሽ ናብ ኩሉ ሓረስታይ ንምብጻሕ ዝካየድ ዘሎ ጻዕሪ ንምዕዋት ኣብ መስርሕ ምብዛሕ ዝነጥፉ ሓረስቶት ከም ወትሩ ግቡእ ክንክን እናገበሩ እቶቶም ከዕብዩን ጽሩይ ዘርኢ ከፍርዩን ሚኒስትሪ ሕርሻ የዘኻኽር። ምህርቲ ጥሪት ንምስሳን እቲ ቀንዲ ረቋሒ ምውሓስ ጥዕንአን እዩ። ስለ ዝኾነ ኣብ ዞባ ጋሽ ባርካ ኣብዚ መዳይ እዚ ሰፊሕ ንጥፈታት ይካየድ ኣሎ። ውጽኢቱ ድማ ኣተባባዒ እዩ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ዳንኤል ገብሩ ከቕርቦ እዩ። ኣብ ዞባ ጋሽ ባርካ ጥዕና ጥሪት ብምውሓስ ምህርተን ንምስሳን ዝሰላሰል ንጥፈታት ኣተባባዒ ውጽኢት ይርከቦ ከም ዘሎ ኣብ ኮርፖሬሽን ዘራእትን ጥሪትን ሓላፊ ሕርሻታት ደቡባዊ ምዕራብ ኣቶ ሓይልዝጊ ሃብተ ሓቢሩ። ኣብ ኩለንተን ኣብ ዞባ ጋሽ ባርካ ዝርከባ ሕርሻታት ጥሪት ብምርባሕን ጥዕናአን ብምክትታልን ነቲ ብደረጃ ሃገር ዝካየድ ዘሎ ጻዕርታት ምምላእ ጠለባት ጸባን ስጋን ንምድንፋዕ ይስራሕ ከም ዘሎ ኣቶ ሓይልዝጊ ብተወሳኺ ኣብሪሁ። እቲ ቀንዲ ረቋሒ ምውሓስ ጥዕና ስለ ዝኾነ፣ እቲ ኮርፖሬሽን ዝተፈላለየ ዓይነት ኣፋውስ እንስሳታት ንህዝቢ ብነጻ ይዕድል ከም ዘሎ፣ ነዚ መደብ እዚ ንምትግባር ከኣ ኣብ ኩለን ንኡስ ዞባታት ንቑጣታት ተኸፊተን ሓኻይም እንስሳታት ተመዲቦም ምህላዎም ገሊጹ። ጥዑይ ስጋን ጸባን ክትቅርብ ተኾንካ፣ ጥዑይ ጥሪት ክህልወካ ስለ ዘለዎ፣ ብቑዕ ዝኾነ መድሃኒት ኣብ ኩሉ ዞባ ጋሽ ባርካ ዘርጊሕና ካልኣይ ዓመትና ንሰርሓሉ ኣለና ማለት እዩ። ብኡ መሰረት፣ ኣብ ነፍሲ ወከፍ ንኡስ ዞባ፣ ንሕና ንቑጣ ሓካይም ናይ እንስሳን፣ ክኢላታት ናይ ሕርሻ፣ ናይ ጸረ ባልዕን ዝከታተሉ ኣብ ነፍሲ ወከፍ ንኡስ ዞባ ኣለዉና። ብኡ መሰረት ከኣ ካልኣይ ዓመቶም ሒዞም ኣለዉ፣ ኣገልግሎት ይህቡ ኣለዉ። ብፍላይ እዚ ናይ ጥሪት እሞ ብዝዓበየ ደረጃ ዝስርሓሉ ዘሎ ክሳብ ዓዲ ዓዲ እናኸድካ እዩ እቶም ሓካይም ዝሕክሙ ዘለዉ። ንዝቕጽል ዓመት እውን እኹል መድሃኒት ስለ ዘለና ህዝቢ ከይተሰከፈ፣ ነቲ ናይ እንስሳ ንሕክም ኣለና ማለት እዩ። ምምሕዳራት ንኡስ ዞባታት ጎልጅ፣ ተሰነይ፣ ሃይኮታ፣ ላዕላይ ጋሽ፣ ባረንቱን ሻምብቆን ነቲ ኣገልግሎት ኣብ ምውህሃድ ልዑል ተራ ይጻወታ ከም ዘለዋ ብምጥቃስ ድማ፣ እተን ካልኦት ንኡስ ዞባታት ኣብነተን ክኽተላ ጸዊዑ። ካብተን ኣዘውቲረን ዝጥቀማሉ ዘለዋ ሕጂ ንኡሳት ዞባታት ካልኣይ ዓመተን ጽቡቕ ዝኸዳ ኣለዋ። እዚአን ንኡስ ዞባ ጎልጅ፣ ንኡስ ዞባ ተሰነይ፣ ንኡስ ዞባ ሃይኮታ፣ ንኡስ ዞባ ባረንቱ፣ ንኡስ ዞባ ላዕላይ ጋሽ፣ ንኡስ ዞባ ሻምቆ። እዚአን ካብተን ካልኣይ ዓመተን ጽቡቕ፣ ኣመሓደርቲ ምትሕብባር ዘርኣዩ፣ ናይ ብሓቂ ነቲ ህዝቢ ኸኣ፣ ጽቡቕ ደፊኦሞ ዘለዉ፣ ህዝቦም እውን ኣገልግሎት ረኺቡ ዘሎ እዩ። ስለዚ በዛ ኣጋጣሚ እዚ እንታይ እየ ክብል ዝደሊ፣ ኣብ ነፍሲ ወከፍ ንቑጣ ወኪል ናህና ስለ ዘለዉ ኣብኡ ከይዶም ይሕተቱ፣ ብኡ መሰረት ከኣ ኩሉ ህዝቢ ተጠቃማይ ክኸውን ኣለዎ። ዘካይድዎ ዘለዉ ስራሕ ምስቲ ጥዕና እንስሳታት ንምውሓስ ብሚኒስትሪ ሕርሻ ዝካየድ ንጥፈታት ዝመላላእ ምዃኑ ዝሓበረ ኣቶ ሃይለዝጊ፣ ህዝቢ ብቐረባ ኣገልግሎት ሕክምና እንስሳ ረኺቡ፣ ብኡ መጠን ጥዑይን ውሑስን ውጽኢት ጸባን ስጋን ንምርግጋጽ፣ ኣብ መጻኢ እቲ መደብ ብዝሓየለ ኣወዳድባ ክቕጽል ምዃኑ ኣረጋጊጹ። ኣብ ንኡስ ዞባ ኣፍዓበት ምምሕዳራት ከባቢ ምህዳፍን ገብገብን ዝስርሓ ዘለዋ ክልተ ራህያታት ኣብ ደረጃ ምዝዛም በጺሐን ድሮ እኹል ማይ ከም ዝሓዛ ወኪል ኤሪና ሓቢሩ። እተን ልዕሊ 9 ሚልዮን ናቕፋ ዝወድኣን ብጠቕላላ 220,000 ኪዩብ ማይ ናይ ምሓዝ ዓቕሚ ዘለወን ራህያታት ኣብተን ምምሕዳራት ከባቢ ዝነበረ ጸገም ዝስተ ማይ ብምፍታሕ ልምዓት መስኖ ንምትእትታው ኣስተዋጽኦ ክህልወን ትጽቢት ይግበር። ነቲ ስራሕ ዝመርሕ ዘሎ ኢንጂነር ክፍላይ ረዘነ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ወርሒ ጉንበት ዝጀመረ መስርሕ ህንጸት ናይዘን ራህያታት ኣብ ዝመጽእ ወርሒ ጥቅምቲ ክዛዘም ምዃኑ ብምጥቃስ፣ ማይ ኩዖታተን ንምፍዋስ እውን ወፈራታት ይካየድ ከም ዘሎ ኣብሪሁ። ኣመሓዳሪ ምምሕዳር ከባቢ ገብገብ ኣቶ መሓመድ ዓሊ ሳልም ብወገኑ፣ ንሰብን ጥሪትን ዝስተ ማይ ንምርካብ ክሳብ ኣስታት 20 ኪሎ ሜተር ይጓዓዙ ምንባሮም፣ እዚ ድማ ኣብ ዕለታዊ ህይወቶም ማሕበረ ቁጠባዊ ጸገማት ከም ዝነበሮ ብምሕባር፣ እቲ ጸገም ድሮ ፍታሕ ረኺቡ ከም ዘሎ ገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ብወገኑ፣ እተን ራህያታት ኣብ ምትእትታውን ምስፋሕን ልምዓት መስኖ እውን ዓቢ ተራ ክህልወን ምዃኑ ሓቢሩ። ኣብ ንኡስ ዞባ እምኒ ሓይሊ ምምሕዳራት ከባቢ ዓዲ መርከጃ፣ ኣርግዛናን ሓውሲ ከተማ እምኒ ሓይልን ብ17 መስከረም ዝሃረመ በረድ ዝተሓወሶ ዝናብ ኣብ 271 ሄክታር ዘራእቲ ጉድኣት ኣውሪዱ። እቲ ጉድኣት ዝወረዶ ዘራእቲ ኣብ ምዕንባብን ምሽዋትን በጺሑ ዝነበረ ምዃኑ ዝሓበረ ክኢላ ልምዓት ቡቕሊ መንእሰይ ኣማኑኤል ገብረብርሃን፣ ጣፍ 127 ሄክታር፣ ጥረታት 57 ሄክታር፣ ስርናይን ስገምን ድማ 87 ሄክታር ምዃኑ ገሊጹ። መንእሰይ ኣማኑኤል ኣስዒቡ፣ ዓድታት ዓዲ መርከጃ፣ ዓዲ መኼዳ፣ ዓዲ ገብሩ፣ ኣርግዛና፣ ዓዲ ኣብርሃም፣ ዓዲ ገፋሕ፣ ዓዲ ሒስን ዓዲ ሓሰሮን እተን ዝያዳ ዝተሃስያ ምዃነን ሓቢሩ። ኣካየዲ ስራሕ ኮርፖሬሽን ፐትሮሊየም ኤርትራ ገዲም ተጋዳላይ ኢንጂነር ኣፈወርቂ ተስፋጽዮን ብዝሓደሮ ሕማም ኣብ ውሽጢ ሃገርን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ፣ ትማሊ 21 መስከረም ኣብ መበል 67 ዓመት ዕድሚኡ ተሰዊኡ። ተጋዳላይ ኢንጂነር ኣፈወርቂ ተስፋጽዮን ኣብ እዋን ሓርነታዊ ቃልሲ ኣብ ጨንፈር ትምህርቲ ህዝባዊ ግንባር ብዝተፈላለየ ጽፍሒ ሓላፍነት፣ ድሕሪ ናጽነት ድማ ኣካየዲ ስራሕ ትካል መጻረዪ ነዳዲ ዓሰብ፣ ኣብ ሚኒስትሪ ጸዓትን ማዕድንን ዳይሬክተር ማእከል ምርምርን ስልጠናን ጸዓት፣ ኣካየዲ ስራሕ ወደብ ባጽዕ፣ ከምኡ'ውን ኣካየዲ ስራሕ ኮርፖሬሽን ፐትሮሊየም ኤርትራ ብምዃን ንህዝቡን ሃገሩን ብብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ኢንጂነር ኣፈወርቂ ተስፋጽዮን በዓል ሓዳርን ኣቦ ሰለስተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 22 መስከረም ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኮርፖሬሽን ፐትሮሊየም ኤርትራ ብመስዋእቲ ገዲም ተጋዳላይ ኢንጂነር ኣፈወርቂ ተስፋጽዮን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይሃብኩም ይብል። ስዒቡ ዝቐርብ ኣህጉራዊ ዜናታት እዩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ሒዘልኩም ክምለስ እየ። ምሳና ጽንሑ። ሚኒስተር ምክልኻል ማሊ ነበር ባህ ንዳው ፕረዚደንት መሰጋገሪ መንግስቲ ኮይኑ ክዓዪ ከም ዝተሸመ ማዕከናት ዜና ኣቃሊሐን። ብዘይካዚ መራሕቲ ናይቲ ኣብ መፋርቕ ዝሓለፈ ወርሒ ነሓሰ ኣብ ማሊ ዕልዋ ዘካየደ ጉጅለ ምኽትል ፕረዚደንት ኮይኑ ክሰርሕ ተመዚዙ ኣሎ። ኣቐዲሙ ኣብ መንጎ እቲ ወተሃደራዊ ጉጅለን ውድብ ሃገራት ምዕራብ ኣፍሪቃን ዝተበጽሐ ምርድዳእ ንዓመትን መንፈቕን ዘገልግል መሰጋገሪ መንግስቲ ክቐውም ዝብል እዩ ነይሩ። ይኹን እምበር፣ እቲ ውድብ ብዛዕባ እዞም ተመዚዞም ዘለዉ መራሕቲ መሰጋገሪ መሪሕነት ዝሃቦ መግለጺ ዛጊት የለን። ላዕለዋይ ልኡኽ እቲ ውድብ ብዛዕባ እቲ ጉዳይ ንምዝታይ ጽባሕ 23 መስከረም ናብ ማሊ ከምርሕ ትጽቢት ይግበር። ውድብ ሃገራት ምዕራብ ኣፍሪቃ ድሕሪ እቲ ብ18 ነሓሰ ኣብ ማሊ ዝተኻየደ ወተሃደራዊ ዕልዋ፣ ነቲ ስጉምቲ ኣብ ልዕሊ ዝወሰደ ጉጅለ እገዳ ከም ዘጽደቐን ንኻልኦት ኣባላቱ ምስ ማሊ ዘራኽበን ዶባት ከም ዝዓጸወን ይፍለጥ። እቲ ዕልዋ ነቲ ብሰንኪ ግዳማዊ ምትእትታው ኣብ ማሊ ተፈጢሩ ዘሎ ጸጥታዊ ቅልውላው መሊሱ ከም ዘጋደዶ እዮም ነቲ ኩነታት ብቐረባ ዝከታተሉ ወገናት ዝገልጹ። ኣብ ሱዳን ዝተኸስተ ሓደጋታት ዕልቕልቕ ዘውረዶ ሰብኣውን ንዋታውን ዕንወት በሰልኡ ገና ከም ዘይሓወየ ኣብ ዝግለጸሉ ዘሎ፣ ኣብ ቀረባ መጻኢ ተወሳኺ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢት ኩነታት ኣየር ዓቢ ስግኣት ፈጢሩ። ሰብ መዚ ምክትታል ሜትሮሎጂ ሱዳን፣ ብርቱዕ ዝናብ ዝዓብለሎ ወቕቲ ክራማት ክሳብ ብምዝዛም ናይዚ ወርሒ ክቕጽል ከም ዝኽእል እዮም ኣሚቶም ዘለዉ። ፈለግ ኒል ኣብ ዝሓለፈ 100 ዓመታት ዘይተራእየ መጠን ምልኣት ከም ዘመዝገበ ዝጠቐሱ ጸብጻባት፣ ብዘስዓበ ሓደጋታት ዕልቕልቕ ብውሕዱ 103 ሰባት ከም ዝሞቱን ዓሰርተታት ካልኦት ደሃዮም ጠፊኡ ምህላውን ይሕብሩ። ዛጊት ልዕሊ 100,000 ሰባት ካብ ቤት ንብረቶም ተመዛቢሎም ተጸበይቲ ህጹጽ ረድኤት ኮይኖም ምህላዎም ዝጠቐሱ ሰብ መዚ መንግስቲ ሱዳን፣ ኣህጉራዊ ማሕበረሰብን ትካላት ሰብኣዊ ረድኤትን መሰረታዊ ጠለባት ህይወት ኣብ ምቕራብ ክተሓባበራ ጸዊዖም። በቲ ባህርያዊ ሓደጋታት ዝፈጠሮ ስግኣት ንሰለስተ ኣዋርሕ ኣብ መላእ እታ ሃገር ዝጸንዕ ህጹጽ ናይ እዋን ሓደጋ ድንጋገ ኣዋጅ ዘውጸአ መንግስቲ ሱዳን፣ ዝወረደ ዕንወት ንምሕዋይን ብኣሉታ ንዝተጸልዉ ንምድጋፍን 2.7 ሚልዮን ዶላር ሰሊዑ ኣሎ። እዚ ከምዚ ኢሉ እንከሎ፣ እቲ ዕልቕልቕ ናብ ወሰናስን ጥንታዊ ሃረማት መረዊ ብምብጽሑ፣ እቲ ከም ኣህጉራዊ ውርሻታት ዝተመዝገበ ጥንታዊ ቦታ ሓደጋ ኣንጸላልይዎ ከም ዘሎ ተሓቢሩ። ብዘይካዚ፣ ኣብ ማእከላይ ክፋል ከተማ ካርቱም ዝርከብ ሃገራዊ ቤተ መዘክር ሱዳን ብምዕልቕላቑ፣ ኣብ ውሽጡ ዝነበረ ቅርስታት ናብ ውሑስ ቦታ ከም ዝገዓዘ ተገሊጹ። ሓይልታት ምክልኻል ቤላሩስን ሩስያን ሎሚ 22 ነሓሰ ምስ ፖላንድ ኣብ ዘዳውብ መሬት ቤላሩስ ሓበራዊ ወተሃደራዊ ልምምድ ኣካይዶም። ሚኒስትሪ ምክልኻል ቤላሩስ ኣብ ዘውጽኦ መግለጺ፣ እቲ ልምምድ ኣካል ናይቲ ሰራዊት ክልቲኤን ሃገራት ዓመታዊ ዘካይድዎ ሓበራዊ ወተሃደራዊ ልምምድ ምዃኑ ብምጥቃስ፣ ብቐንዱ ኣብ ምግታእ ሽበራዊ ምንቅስቓሳት ዘተኮረ ምንባሩ ኣነጺሩ። እቲ ሚኒስትሪ ወሲኹ፣ እቲ ሓበራዊ ልምምድ ናብ ዝኾነት ካልእ ሃገር ዝቐንዐ መልእኽቲ ከም ዘይብሉ እውን ኣፍሊጡ። ሚኒስትሪ ምክልኻል ሩስያ ብወገኑ ኣብቲ ልምምድ ፍሉያት ሓይልታት ክልቲኤን ሃገራት ብሓይሊ ኣየር ዝተሰነየ ልምምድ ከም ዘካየዱ ብምጥቃስ፣ ዕላምኡ ምድልዳል ውህደት ሰራዊት ክልቲኤን ኣሓት ሃገራት ምዃኑ እዩ ገሊጹ። ኣብቲ ልምምድ ብወገን ሩስያ ልዕሊ 900 ኣባላት ፍሉያት ሓይልታትን ልዕሊ 100 ዝተፈላለየ ወተሃደራዊ ኣጽዋርን ከም ዝተሳተፉ ተፈሊጡ። እዚ ልምምድ ንውጽኢት ፕሬዚደንታዊ ምርጫ ቤላሩስ ብምቅዋም ኣብታ ሃገር ሰፊሕ ሰላማዊ ሰልፊ ኣብ ዝካየደሉ ዘሎ፣ መንግስቲ ቤላሩስ ድማ ቀንዲ ጠንቂ ናይቲ ህዝባዊ ምልዕዓል ግዳማዊ ምትእትታው ምዃኑ ብምግላጽ፣ ምስ ፖላንድ፣ ሊትዌንያ፣ ዩክሬንን ዘራኽብ ዶባት ብምዕጻው፣ ሰራዊት ኣብ ተጠንቀቕ ክጸንሕ ትእዛዝ ኣብ ዘመሓላልፈሉ እዋን ይካየድ ብምህላዉ፣ ኪኖ ውህደት ሰራዊት ክልቲኤን ሃገራት ዝኸይድ መልእኽትን ዕላማን ከም ዘለዎ ወተሃደራውያን ተንተንቲ ይሕብሩ። ብኻልእ ወገን፣ ኣሜሪካ ኣብ ሊትዌንያ ኣስፊራቶ ዘላ ሰራዊት ካብ ዝተወጠነሉ ንንውሕ ዝበለ እዋን ክጸንሕ ምዃኑ ዘመልክት መግለጺ ኣውጺኣ ብምህላዋ፣ ምትፍናን እቲ ዞባ ከይዓርግ ተሰጊኡ ኣሎ። ኣብዚ ሳልስቲ እዚ ኣብ መንጎ ሰራዊት መንግስቲ ኣፍጋኒስታንን ዕጡቓት ጣሊባንን ብዝተኻየደ ግጭት ካብ ክልቲኦም ኣስታት 140 ከም እተቐትሉ ማዕከናት ዜና የቃልሓ ኣለዋ። በቲ ግጭት ብውሕዱ 80 ኣባላት ጣሊባን ከምኡ እውን 57 ኣባላት ጸጥታ ኣፍጋኒስታን ከም እተቐትሉ እዩ ዝግለጽ ዘሎ። እቲ ግጭት ኣብዚ ዓመት እዚ ኣብ መንጎ ክልቲኦም ወገናት ብዘጋጠመ ተመሳሳሊ ፍጻመ ካብ ዝወረደ ሰብኣዊ ክሳራ ዝዓበየ ኮይኑ ተመዝጊቡ ኣሎ። መንግስቲ ኣፍጋኒስታን ዕጡቕ ጉጅለ ጣሊባን ብዘካየዶ መጥቃዕቲ ዓሰርተታት በርጌስ ከም እተቐትሉ ካብ ምግላጽ ሓሊፉ ኣብ ልዕሊ ሰራዊቱ ንዝወረደ ክሳራታት ኣይሓበረን። ክንደይ ካብ ኣባላቱ ከም እተቐትሉ ዘይጠቐሰ ጣሊባን ብወገኑ ኣብ ልዕሊ ሰራዊት መንግስቲ ከቢድ ሰብኣዊ ክሳራ ከም ዝወረደ ሓቢሩ ኣሎ። እዚ ሓድሽ ግጭት ቅልውላው ኣፍጋኒስታን ንምዕራፍ ኣብ መንጎ መንግስቲ እታ ሃገርን ጣሊባንን ተጀሚሩ ንዘሎ ዘተ ሰላም ከይዓናቐፎ ናይ ቀረባ ተዓዘብቲ ስግኣቶም ይገልጹ። እቲ ዝርርብ ኣስታት 19 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ብሰላም ንምዕራፍ እወታዊ ውጽኢት ክርከቦ ከም ዝኽእል እዩ ክእመት ጸኒሑ። ፈረንሳዊት ጋንታ ቅድድም ብሽክለታ ኣርኬ ሳምሲክ ኣባላታ ኣብ ናይ ሎሚ ዓመት ውድድር ዙር ፈረንሳ ሓይሊ ዝህብ መድሃኒት ከም ተጠቕሙ ብምጥርጣሮም ኣብ ልዕሊኣ ጽዑቕ መርመራ ይካየድ ከም ዘሎ ተገሊጹ። ብመሰረት ኣኽበርቲ ሕጊ ከተማ ማርሴ በቲ ጉዳይ ክልተ ሰባት ኣብ ትሕቲ ቀይዲ ኣትዮም ከም ዘለውን መድሃኒት ከም ተጠቕሙ ዝእንፍት ሕክምናዊ ውጽኢት ከም ተረኽቦምን ተፈሊጡ። ተወዳደርቲ ነቲ ገበን ውዒሎሞ እንተኾይኖም ክሳብ ናይ 5 ዓመታት ማእሰርትን 88,000 ዶላር መቕጻዕትን ክብየነሎም ከም ዝኽእል እቶም ኣኽበርቲ ሕጊ ኣሚቶም ኣለዉ። ኣብ ዙር ብሽክለታ ፈረንሳ ተጠቃምነት ሓይሊ ዝህብ መድሃኒት ክረአ ናይ ፈለማ ከም ዘይኮነ ጸብጻባት የረድኡ። ኣብዚ ዓመት እዚ ካብ መወዳእታ ወርሒ ነሓሰ ክሳብ 20 መስከረም ንዝተኻየደ ዙር ቅድድም ብሽክለታ ፈረንሳ ኣባል ክለብ ሕቡራት ኢማራት ዓረብ ስሎቬንያዊ ታድጅ ፖጋጋር ተዓዊቱሉ። እዚ ወዲ 21 ዓመት ተቐዳዳማይ ንዙር ፈረንሳ ዝተዓወተሉ ናይ ፈለማ ስሎቬንያዊ ኣብ ርእሲ ምዃኑ ድሕሪ 1904 ነቲ ውድድር ዝተዓወተሉ ብዕድመ ዝነኣሰ ኮይኑ ኣሎ። ቻይና ኣብ መጽናዕቲ ውቅያኖሳት እትነጥፍ ሓዳስ ሳተላይት ብ21 መስከረም ብዓወት ናብ ጠፈር ከም ዝወንጨፈት ሓቢራ። እዛ ሓዳስ ሳተላይት ቻይና ካብ ዝለኣኸተን ኣብ ማያዊ መጽናዕቲ ዝነጥፋ ሳተላይታት መበል ሳልሰይቲ ኮይና፣ ምስተን ኣቐዲመን ዝተላእካ ተወሃሂዳ ክትሰርሕ ምዃና ማእከል ምርምር ጠፈር ቻይና ገሊጹ ኣሎ። ቻይና ኣብዚ ቀረባ ዓመታት ኣብ መጽናዕታዊ መዳይ ኣከባብን ባህርያዊ ጸጋታትን ዝነጥፋ ኣስታት 150 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይጠቕሱ። እዚ ጠፈራዊ ምንቅስቓስ ቻይና ኣብ ዝመጽእ ቀረባ ዓመታት ክትድኩኖ ወጢና ንዘላ ናይ ገዛእ ርእሳ መደበር ጠፈር ምቹእ ባይታ ዘጣጥሕ ምዃኑ ክኢላታት ናይቲ ዓውዲ ይገልጹ። ናይ መወዳእታ ዜና። ብ21 መስከረም ኣምሳይኡ ወሰናስን ወሽመጥ ኣሜሪካ ዝበጽሐ ትሮፒካዊ ህቦብላዊ ማዕበል ቤታ ብዘስዓቦ ብርቱዕ ዝናብ ሰፊሕ ክፋል ክፍለ ሃገር ቴክሳስ ከም ዘዕለቕለቐን ሓደጋታት ምህማም መሬት ከም ዘጋጠመን ማዕከናት ዜና ኣቃሊሐን። እቲ ብ64 ኪሎ ሜተር ኣብ ሰዓት ብዝሕንበብ ህቦብላ ዝተሰነየ ማዕበል ኣብ ወሰናስን ክፍለ ሃገር ቴክሳስ ንመዓልታት ዝቕጽል ብርቱዕ ዝናብ ከኸትል ምዃኑ እዩ ዝእመት ዘሎ። ብዘስዓቦ ሓደጋታት ዕልቕልቕን ምህማም መሬትን ቀንዲ መስመራት መጓዓዝያ ክዕጾ ተገዲዱ ኣንጊዱ ከም ዘሎ ተሓቢሩ። ካብ ኣትላንቲካዊ ውቅያኖስ ዝተበገሰ ህቦብላዊ ማዕበል ቤታ ናብ ወሰናስን ኣሜሪካ ገጹ ኣብ ዝቐረበሉ ሓይሉ ከም ዝነከየ እዮም ሰብመዚ ምክትታል ሜትሮሎጂ ሓቢሮም። እቲ ህቦብላዊ ማዕበል ኣብ ዝቕጽል መዓልታት ናብ ማእከላይን ላዕላይን ሸነኽ ክፍለ ሃገር ቴክሳስ ገጹ ከምርሕን ተወሳኺ ብርቱዕ ዝናብ ከኸትልን ምዃኑ ትንቢት ኩነታት ኣየር ይእምት። እቲ ህቦብላዊ ማዕበል ብዝፈጠሮ ስግኣት ብሚልዮናት ዝቑጸሩ ነበርቲ ወሰናስን ክፍላተ ሃገር ቴክሳስን ሉዊዚያናን ናብ ውሑስ ከባቢ ክግዕዙ ትእዛዝ ተመሓላሊፉ ምጽንሑ ኣይርሳዕን። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ነመስግን። ብሩኽ ምሸት።